ኣብ ዓለማዊ መድረኻት ስም ኣህጉርና ኣፍሪቃ ብጽቡቕ እንተተላዒሉ ሓደ ምኽንያት እዛ ሃገር እዚኣ እያ። ኣፍሪቃውያን ከም ዘለዉ እውን ዘይንፈልጦም ዓለምለኻውያን ደረጃታት ምስ ሃብታማት ምዕራባውያን ሃገራት ብምድራግን ብምቕዳምን ኣብ ዓለምለኻውያን መድረኻት ስምና ብጽቡቕ ክለዓል ትገብር። ኣብዛ ብኲናት ሓድሕድ ዝተሓመሰት ብልሽውናን ስእነት ምቹእ ናብራን ዝመለለይኣ ኣፍሪቃ ቀዳሞት ሕጉሳት ህዝቢ እቲ ኣህጉር እትሓቁፍ፣ ኣብዛ ኣብ ገንዘብን ዘመድ ቤተሰብን ዝተመርኮሰ ቢሮክራሲ ዘለዋ ኣህጉር እታ ዝተሓተ መጠን ብልሽውና ዝምዝገበላ ሃገር እያ። ካብቶም ኣብ ኣፍሪቃ ብቐዳምነት ሒዛቶም ዘላ ብሉጻት ደረጃታት እዞም ዝስዕቡ ገለ ክጥቀሱ ዝኽእል እዮም። ብመጠን ኣታዊ ዜጋታታ፣ ብብሉጽ መንግስታዊ ኣመሓዳድራኣ፣ ንቢዝነስ ኣዝያ ምችእቲ ብምዃና፣ ብኢኖቬሽን ወይ ብምህዞ፣ ብምውሓስ ሰላምን ጸጥታን ህዝባ፣ ንበጻሕቲ ናይ ጉዕዞ ውሕስነት ብምሃብ ኣብ ቀዳማይ ደረጃ ትስራዕ። እዚ ጥራይ ግን ኣይኮነን። ኣዝያ ውቅብቲ ሃገር እውን እያ። ንነብሳ ገነት ኢላ እያ ትገልጻ። ኩሉ ናብታ ሃገር ብምኻድ ከስተማቕራ ዝኸኣለ ሰብ ድማ ይግብኣ እዩ ክብል እዩ ዝምስክረላ። ኣብ ዓለምና ዝርከቡ ክቡራትን ኣጋየጽትን ሆቴላት፣ ብዝሒ ዘለዎም ሜዳታት ጎልፍ፣ ክትነብረሎም ዘመንዩ ዘመናውያን መንበሪ ኣባይቲ ዝርከብዋ ሃገር እያ። ዋላ ደኣ ኣባል ሕብረት ኣፍሪቃን ውድብ ሕቡራት ሃገራትን ዝኾነት፣ ንብምሉአን ሃገራት ኣፍሪቃ ኣብነት ክትከውን ዝግብኣ ኣደናቒት ሃገር ትኹን እምበር፣ ብእትውንኖ ስፍሓት መሬት ግን ገለ ኣብዘን ሃገራት ዘለዉ ሓረስቶት ካብ ዝውንንዎ ናይ ሕርሻ መሬት ትንእስ እያ። ስፍሓታ ድማ 2040 ትርብዒት ኪሎ ሜተር ጥራይ እዩ። ካብ ኤርትራ ብከባቢ 58 ዕጽፊ ትንእስ ማለት እዩ። ኣብ ዝሓለፈ መደባትና ንሃገረ ኣውስትራልያ ንድህስስ ኣብ ዝነበርናሉ ግዜ፣ 24,000 ትርብዒት ኪሎ ሜተር ናይ ሕርሻ መሬት ዝውንኑ ስድራ ቤት ከም ዘለዉ ተዓዚብና ምንባርና ከይረሳዕና፣ ብመሰረት ውድብ ሕቡራት ሃገራት ዘውፅኦ ጸብጻብ፣ ቁጽሪ ህዝቢ እዛ ሃገር 1.2 ሚልዮን ጥራይ እዩ። ነቲ ዘለዋ ንእሽተይ ስፍሓት መሬትን ውሑድ ቁጽሪ ህዝብን ርኢኹም ግን፣ ቁጠባዊ፣ ፖለቲካውን ዲፕሎማስያውን ዓቕማ ኣነኣኢስኩም ከይትግምትዎ። ኣብ ብዙሕ መለክዒታትን ዓውድታትን እትሕዞ ብሉጽ ደረጃ ሓንቲ ካብ ዓበይቲ ሃገራት ኣፍሪቃ ከብላ ዝኽእል እዩ። ነዚ ብኣብነት ምስ እነሰንዮ ድማ፣ ኣፍሪቃዊ ኮንካ ናይ ሓንቲ ኣፍሪቃዊት ሃገር ፓስፖርት ሒዝካ ናብ ዝተፈላለያ ሃገራት ዓለም ጉዕዞ ኣብ እትገብረሉ ግዜ፣ ኣብ መዓርፎ ነፈርቲ ብዙሕ ገልታዕታዕ እዩ ዘጓንፈካ። እኹል ገንዘብን ብቑዕ ወረቓቕቲ ጉዕዞን ሃልይዎም ከብቅዕ፣ ኣፍሪቃዊ ፓስፖርት ሒዞም ብምህላዎም ጥራይ ካብ ካልኦት ተጓዓዝቲ ብምንጻል፣ ኣብ ፈቐዶ መዓርፎ ነፈርቲ መርመራን ካልእ ናይ ምጽራይ መስርሓትን ንምፍጻም ንሰዓታት ቀንፈዘው ምባል ዕጫ መብዛሕትኦም ኣፍሪቃውያንን ናይ ኣፍሪቃውያን ሃገራት ፓስፖርት ዝሓዙ ዜጋታትን እዩ። ዲፕሎማስያዊ ሓይሊ ናይዛ ክንዲ ዕማኾ ኢድ እትኸውን ሃገር እትርእዮን ዜጋኣ ብምዃንካ እትኾርዕን ድማ ኣብዚ እዩ። ዜጋታታ መን ኢኻ? እንታይ ክትገብር መጺኻ ከይተባህሉ፣ ብዘይካ ኣየርላንድን ቆጵሮስን ንኹለን ኤውሮጳውያን ሃገራት ሓዊስካ ናብ ኣስታት 151 ሃገራት ዓለምና ብዘይ ቪዛ ክኣትዉ ይኽእሉ። ኣብዚ ክስትውዓለሉ ዝግባእ ነገር እንተሎ፣ ብውድብ ሕቡራት ሃገራት ኣፍልጦ ዝተዋህበን ሃገራት ዓለም ቁጽረን 193 ጥራይ እዩ። ስለዚ ዜጋታት እዛ ኣዝያ ንእሽተይ ሃገር ካብተን 193 ሃገራት ዓለም ናብተን 151 ሃገራት ብዘይ ቪዛ ክኣትዉ ይኽእሉ ማለት እዩ። ካብ ቀንዲ ካርታ ኣፍሪቃ ዝተገለለት፣ ብውቅያኖስ ዝተኸበበት ንእሽተይ ደሴት እያ። ካብታ ኣብ ደቡባዊ ምብራቕ ኣፍሪቃ ተደኲና እትርከብ ሃገረ ሞዛምቢክ ኣስታት 2000 ኪሎ ሜተር፣ ካብታ ዝዓበየት ደሴት ኣፍሪቃ ሃገረ ማዳጋስካር ድማ 1100 ኪሎ ሜተር ርሒቓ ትርከብ። ማውሪሸስ እያ ትበሃል። ብዙሓት ካባና ዘይክንፈልጣ ንኽእል ኢና፣ ወይ ድማ ምስታ ካልእ ኣፍሪቃዊት ሃገር ማውሪታንያ ትተሓወሰና ትኸውን። ንብዙሓት ሰባት እውን ሓንቲ ሃገር ወይ ድማ ጎረባብቲ ሃገራት እየን ዝመስልኦ። ካብ ኣስማተን ወጻኢ ግን ብጂኦግራፍያዊ ኣቀማምጣ ይኹን ታሪኽ ዘቀራርበን የለን። ማውሪታንያ ኣብ ሰሜናዊ ምዕራብ ኣፍሪቃ እትርከብ፣ ምስ ድኻታት ሃገራት ኣፍሪቃ እትምደብ ሳሕላዊት ሃገር ኮይና፣ እዛ ሎሚ ክንድህስሳ መሪጽና ዘለና ሃገረ ማውሪሸስ ግን ብህንዳዊ ውቅያኖስ ተኸቢባ እትርከብ ሃብታም ሃገር እያ። ንታሪኽ፣ ቁጠባ፣ ሜላ ኣነባብራን ናይ ወፍሪ ዕድላትን እዛ ንእሽተይ ግን ከኣ ሃብታም ሃገር ክንድህስስ ተዳሊና ኣለና። ሰናይ ምክትታል። ንመብዛሕትኦም ኣፍሪቃውያን ሃብታማት ንፈንጠዝያ ዝመልኦ ምዝንጋዕ፣ ምቁር ስድራ ቤታዊ ግዜ ንምሕላፍ ወይ ድማ ናይ ዕረፍቲ ግዜኦም ንምሕላፍ ብዛዕባ ግሩም ተፈጥሮኣዊ ጽባቐታት ዘለዎም ቦታታት ኣብ ዝሓስብሉ ብቐዳምነት ናብ ኣእምሮኦም ዝመጻ እተን ግሩም ገማግም ባሕሪ ዘለወን ሃገራት ሲሸልስ፣ ማልዲቭስ ወይ ድማ ደሴታት ዛንዚባርን እየን። ብጸዓዱን ዜጋታት ምዕራባውያን ሃገራትን ግን ማውሪሽየስ ንምዝንጋዕ ጥራይ ዘይኮነ ንምንባርን ንቢዝነስን ብቐዳምነት እትምረጽ ሃገር እያ። ብሉጽ ደረጃ ግን ከኣ ዘይልከፍ ዋጋ ዝተነበረሎም ሬዞርታት፣ ሜዳታት ጎልፍን ዘመናውያን መንበሪ ኣባይትን ኣለዋ። ካብ ሃድን ካሜራታትን ጫውጫውታ ከተማታትን ርሒቖም ናጽነትን ጸጥታን ከስተማቕሩ ንዝደልዩ ሃብታማት ዓለምና ሃገረ ማውሪሽየስ ገነቶም እያ። ኣብዛ ሃገር ካብ ዝርከቡ ኣጋየጽቲ በዓል ሓሙሽተ ኮኾብ ሆቴላት ምስቲ ጥንታውን ውሩይን ዝኾነ ዋን ኤንድ ኦንሊ ሌሰንት ጀራን ዝተሰምየ ሆቴል ከነላልየኩም። ብ1975 ዓመተ ምህረት እዩ ተሃኒጹ። እንግሊዛዊት ልዕልቲ ዲያና ፕሬዚደንት ደቡብ ኣፍሪቃ ነበር ኔልሰን ማንዴላ ናብ ሃገረ ማውሪሸስ በጺሖም ኣብ ዝነበሩሉ ግዜ ዘዕረፉሉ ውሩይ ሆቴል እዩ። ግሩም ገማግም ባሕሪ ህንዳዊ ውቅያኖስ ዝሓቁፍ ካብ ዝምስረት 50 ዓመቱ የሕሊፉ ዘሎ ሆቴል ዋን ኤንድ ኦንሊ ሌሰንት ጀራን ወላ ደኣ ኣዝዩ ክቡር ሆቴል እንተኾነ ንዓማዊሉ ቀበጥበጥ ዘብል ብደረጃ ዓለም ተፈላጥነት ዘለዎም ቼፋት ወይ ሰራሕቲ መግቢ ዝሓዘ ሓንሳብ እንግደቱ እንተቐሚስካ ዘይሃስስ ዝኽሪ ዝገድፍ ብብሉጽነቱ ዝተመስከረሉ ዓርሞሽሽ ሆቴል እዩ። ናብ ማውሪሸስ ተጓዒዝካ ኣብ ሆቴል ለሴንት ጀራን ከተዕርፍ ወሲንካ ዓቕሚ ስለ ዘይብለይ ሕስር ዝበለ ክፍሊ ኣርእዩኒ ምስ ትብል ንመዓልቲ 850 ዶላር ዝኽፈሎ ክፍሊ የርእዩኻ። ገንዘብ ደኣ ሰሪሕካ ይመጽእ። ናብዛ ሃገር ዝመጻኹ ኣቕራሽ ክቑጥብ ዘይኮነ ከም ንጉስ ዝኸብረሉ እንግዶት ንኽረክብን ንኽዘናጋዕን እዩ። ስለዚ እቲ ዝበለጸ ክፍልኹም ኣርእዩኒ ምስ እትብሎም ድማ ንኽብርኻ ዝምጥን ንኹሉ ባህግታትካ ዘዕግብ ኣስታት 600 ትርብዒት ሜተር ስፍሓት ዘለዎም ዝተፈላለዩ ክፍልታትን ዓበይቲ መሐንበሲ ጋብላታትን ዘለዎ ኣዝዩ ዝተፈልየን ቀዳማይ ደረጃን ፕሬዝደንታዊ ቪላ የርእዩኻ። ዋግኡ ግን ንሚልዮነራት ከይተረፈ ዝፈታትን ንሓንቲ ለይቲ ከባቢ 18,000 ዶላር ዝውድእ እዩ። እዚ ዋጋ እዚ ግን ቅዋም ዋጋ ኣይኮነን። ዋግኡ ድማ ከከም ናብታ ሃገር ዝኣተኻዮ ወቕቲ ክውስኽን ክጎድልን ይኽእል። ብፍላይ ግን ኣብተን ኣብ ሃገራት ኤውሮጳን ሰሜን ኣሜሪካን በረድ ዝመልኦ ኩነታት ኣየር ዝረኣየለን ወርሓት ታሕሳስን ጥርን ብርክት ዝበሉ በጻሕቲ ናብ ሃገረ ማውሪሽየስ ስለ ዝኣትዉ ዋጋ ክፍልታት ክሳብ ብዕጽፊ ክውስኽ ይኽእል። ነዚ ጥንታውን ውሩይን ሆቴል ደኣ ከም ኣብነት ኣልዒልናዮ እምበር፣ እታ ሃገር ብደረጃ ዓለም ልዑል ተፈታውነት ዘለዋ ብበጻሕቲ ሕርይቲ ደሴት ብምዃና ብዝሒ ዘለዎም ካብዚ ክንዕዘቦ ዝጸናሕና ሆቴል ንላዕሊ ብሉጽነትን ክብሪ ዋጋን ዘለዎም ከምኡውን ብደረጃ ውርድ ዝበሉን ትሑት ዋጋ ዝተቐመጠሎምን ዝተፈላለዩ ሆቴላት ኣለዋ። በዚ ምኽንያት ድማ ቱሪዝም ቀንዲ ምንጪ ኣታዊ እዛ ሃገር እዩ። ኣብ ዓመታዊ እቶት እታ ሃገር ድማ ናይ 24 ሚእታዊት ኣበርክቶ ኣለዎ። ዓመታዊ ድማ ልዕሊ ቁጽሪ ህዝባ ዝኾኑ ብገምጋም 1.4 ሚልዮን በጻሕቲ ይውሕዝዋ። ማውሪሸስ ኣፍሪቃዊት ሃገር እያ። ናብ መዕርፎ ነፈርቲ እታ ሃገር ምስ በጻሕካ ግን መንገዲ ስሒትካ ናብ ሃገረ ህንዲ ዝኣተኻ እዩ ዝመስለካ። ካብቶም 1.2 ሚልዮን ዝብዝሖም ህዝቢ እታ ሃገር እቶም 68 ሚእታዊት ናይ ህንዲ መበቆል ዘለዎም እዮም። ገንዘቦም እውን ብተመሳሳሊ ናይ ህንዲ ሩፒ እዩ ዝበሃል። ናይታ ሃገር ዝዓበየ ሃይማኖት እውን ሂንዱይዝም እዩ። ናብ ባንክ ምስ እትኸይድ ህንዳውያን ባንክታት ባንክ ኦፍ ኢንድያን ባንክ ኦፍ ባሮዳን ነዳዲ ንምምላእ ናብ መዐደል ነዳዲ ምስ እትኸይድ ዋንነቱ ናይ ሃገረ ህንዲ ዝኾነ ኢንድያን ኦይል ክትረክብ ትኽእል። ካብ ሃገራት ወጻኢ ኣብ ሃገረ ማውሪሽየስ ቀጥታዊ ወፍሪ ዝገበረት ሃገር እንተላ እውን ባዕላ ህንዲ እያ። ካብ 2000 ዓመተ ምህረት ጀሚርካ ንዝሓለፉ 25 ዓመታት ጥራይ ናይ ኣስታት 177 ቢልዮን ዶላር ወፍሪ ገይራ ኣላ። ጽልዋ ህንዲ ኣብቶም ኣብታ ሃገር ዝስርሑ ዘለዉ ዝተፈላለዩ ትሕቲ ቅርጽታት እውን ጎሊሑ ዝረኣዩ። ካብታ ሃገረ ማውሪሽስ ካብ መግዛእቲ እንግሊዝ ናጽነታ ዝረኸበትሉ 1968 ዓመተ ምህረት ጀሚርካ ክሳብ ዝሎሚ ኣብ ስልጣን ዘሎ መራሕቲ ሃገር ሓሙሽተ ዝተፈላለዩ ቀዳሞት ሚኒስተራት ዝረኣየት ሃገር እያ። እንትርፎ ሓደ ካልኦት ኩሎም ቀዳሞት ሚኒስተራት ግን ናይ ህንዲ መበቆል ዘለዎም እዮም። ኣፍሪቃዊ መበቆል ዘለዎም ህዝቢ ማውሪሽስ ካብ ጠቕላላ ብዝሒ ህዝቢ እቲ ሃገር ነቲ 27 ሚእታዊት እዮም ዝሽፍኑ። ዋላ እውን መብዛሕትኦም ህዝባ ካብ ሃገራት ህንዲ፣ ፈረንሳን ቻይናን ዝተሓወሱ እዮም። ነቲ ዝተረፈ 3 ሚእታዊት ቻይናውያን፣ ነቲ 2 ሚእታዊት ድማ ናይ ፈረንሳ መበቆል ዘለዎም ዜጋታት ይሽፍንዎ። ዓረባውያን ንግዳዊ ንጥፈታት ኣብ ዘካይድሉ ዝነበሩ 10ይ ክፍለ ዘመን፣ ፖርቱጋላውያን ድማ ዓለም ኣብ ዝድህስስሉ ዝነበሩ እዋን ብ16 ክፍለ ዘመን ኣብ ደሴት ማውሪሽስ የዕሪፎም ከም ዝነበሩ ይንገር እዩ። እንተኾነ ግን ጠንቁ ብዘይተነጸረ ምኽንያት ከም ግዝኣቶም ክጥርንፍዋ ኣይመረጹን። እቶም ድሒሮም ኣብ 18 ክፍለ ዘመን ዝመጹ ኔዘርላንዳውያን፣ ፈረንሳውያንን እንግሊዛውያንን ግን በብግዜኦም ገዚኦማ እዮም። ቅድሚኡ እታ ደሴት ቀወምቲ ነበርቲ ነበረዋን። እዞም ሎሚ ማውሪሽስ እትበሃል ሃብታም ሃገር መስሪቶም ዘለዉ ዜጋታት ድማ ፈረንሳውያን ኣብታ ደሴት ቃንጫ ሽኮር የፍርዩ ኣብ ዝነበሩሉ ግዜ ከም ሰራሕተኛታት ኮይኖም ከገልግልዎም ካብ ኣፍሪቃውያን ግዝኣታቶም ዘምጽኦም ጸለምቲ፣ እንግሊዛውያን ኣብ ምፍራይ ሽኮር ብጉልበት ንኸገልግልዎም ካብ ህንዲ ዘምጽዎም ኤሽያውያን፣ ኣብ ግዜ መግዛእቲ ናብታ ሃገር ዝኣተዉ ብዝተፈላለየ ምኽንያታት ቀዋሚ መንበሪኦም ኣብታ ደሴት ዝገበሩ ጸዓዱ ኤውሮጳውያንን እዮም። በዚ ምኽንያት ድማ ሃገረ ማውሪሽስ ቋንቋታት ናይተን ናይ መወዳእታ ገዛእታ ዝነበራ ሃገራት ፈረንሳን እንግሊዝን ዝኾነ ቋንቋ ፈረንስኛን እንግሊዝኛን ብሰፊሑ ይዝረበላ። ማውሪሽስ ዋላ ደኣ 25 ዝበጽሓ ደሴታት ዘለዋ ሃገር ትኹን እምበር፣ እተን ቀንዲ ዝበሃላን ንብምሉኡ ህዝቢ እቲ ሃገር ጠርኒፈን ዘለዋን ግን ኣርባዕተ ደሴታት ጥራየን። እታ ዝዓበየትን ንመጸውዒ ስም እቲ ሃገር ሒዛ ዘላን ደሴት ማውሪሽስ ትበሃል። ኣስታት 95 ሚእታዊት ካብ ጠቕላላ ህዝቢ እቲ ሃገር ድማ ኣብዛ ደሴት ይነብር። ሮድሪገስ ድማ ብዕቤትን ብእትሕዞ ብዝሒ ህዝብን ካልኣይቲ ዝዓበየት ደሴት እዛ ሃገር እያ። ዋላ ደኣ ኣካል ግዝኣት ማውሪሽስ ትኹን እምበር፣ ኣብ መንግስታዊ ምምሕዳራ ግን ርእሰ ምምሕዳራዊት እያ። 108 ትርብዒት ኪሎ ሜተር ስፍሓት ዘለዋ ኮይና፣ ካብታ ዝዓበየት ደሴት ማውሪሽስ ንሸነኽ ምብራቕ ኣስታት 560 ኪሎ ሜተር ርሒቓ ትርከብ። ኣፍሪቃዊ መበቆል ዘለዎም ማውሪሽሳውያን ብብዝሒ ዝነብሩላ ደሴት ድማ እያ። ጠቕላላ ብዝሒ ህዝባ ድማ ኣስታት 43,000 ኣቢሉ ይግምገም። ኣጋላጊ ካብ ማውሪሽስ ንሸነኽ ሰሜን 1050 ኪሎ ሜተር ርሒቓ እትርከብ 4,000 ነበርቲ ጥራይ ዝርከብዋ ደሴት እያ። ብዙሓት ነበርቲ ዘይብላ ደሴት ብምዃና ድማ ብምዕባለ ካብተን ካልኦት ዝደሓረት እያ። ርእሰ ከተማ ማውሪሽስ ፖርት ሉዊ ትበሃል። 150,000 ነበርቲ ድማ ኣለዋ። ቤት ጽሕፈት መንግስቲ እታ ሃገር ዝርከባ፣ ማእከል ናብታ ሃገር ዝግበር ዓለምለኻዊ በረራታት፣ መደበር ዝዓበየ ወደብ እታ ሃገር ድማ እያ። ማእከል ዓበይቲ ዓለምለኻውያን ባንክታትን ዓበይቲ ናይ ቢዝነስ ትካላትን ከምኡውን ብዙሓት ኣጋይሽ ዘእንግዱ ሆቴላትን ሪዞርታትን ዝርከብዋ ሃብታማት ዘየጸምዋ ከተማ እያ። ቢው ባሰን ሮዝ ሂል ድማ ካልኣይቲ ዝዓበየት ከተማ ማውሪሸስ ኮይና፣ 111,000 ነበርቲ ዝነብርዋ ማእከል ንግዲ እታ ሃገር እያ። ብዘለዋ ትካላት ትምህርትን ፓርክታትን እትፍለጥ ቫክዋ ቪኒክስ ከኣ ሳልሰይቲ ዝዓበየት ከተማ እዛ ደሴት እያ። መንበሪት ኣስታት 110,000 ዝብዝሖም ዜጋታት ድማ እያ። ኬርፒፕ እታ ዝሕልቲ ከተማ ተባሂላ እያ ትግለጽ። 84,000 ማውሪሸሳውያን ዝነብርዋ ከተማ ኮይና፣ ብእትሕዞ ብዝሒ ህዝቢ ድማ ኣብ ራብዓይ ደረጃ ትስራዕ። ኳትሬቦርን ሓምሸይቲ ዝዓበየት ከተማ ኮይና፣ ብኢንዳስትሪ ብፍላይ ድማ ብውጽኢት ጨርቂ ዝኾኑ ፍርያታ ዝያዳ ትፍለጥ። ናይ ዕምባባታት ከተማ ዝብልዋ ዘለዉ ኮይኖም፣ ኣስታት 80,000 ዜጋታታ ድማ ይነብርዋ። ግራንድ ባየ ኣብ ሰሜናዊ ክፋል ማውሪሸስ እትርከብ 11,000 ነበርቲ ጥራይ ዘለዋ ኣዝያ ንእሽተይ ግን ከኣ ጽብቕቲ ከተማ እያ። ስፖርታዊ ፍጻመታት ብዝፈትዉ በጻሕቲ ድማ ቀንዲ ተመራጺት ከተማ እያ። ናብ ማውሪሸስ መጺኦም ነቲ ግሩም ገማግም ባሕራን ንንኣሽቱን ውቁባትን ከተማታታን ንምርኣይ ንኣፍሪቃውያን ሓዊስካ ንመብዛሕትኦም በጻሕቲ ዓለምና ቪዛ ኣየድልዮምን እዩ። እዚ ግን ዝተወሰና ሃገራት ዓለምና ዝምልከት ኣይኮነን። ንኣብነት ዜጋታት ደቡብ ሱዳንን ሶማልን ቅድሚ ናብ ማውሪሸስ ምጉዓዞም ቪዛ ክሕዙ ዝግብኦም ዜጋታት እዮም። ኤርትራውያን፣ ኢትዮጵያውያንን ደቂ ጅቡትን ግን ወላ ደኣ ቪዛ ዝሕተቱ እንተኾኑ ናይ ቪዛ ሕቶኦም ዘቕርቡ ግን ኣብ መዓርፎ ነፈርቲ እታ ሃገር ምስ በጽሑ እዩ። ናብታ ሃገር ንምጉዓዝ ከተማልኦም እትሕተት ቅጥዕታት እውን ብዙሕ ዝተሓላለኹ ኣይኮኑን። ኣበይ ከም እተዕርፍ ዘርኢ ዶኩሜንት፣ ኣብ ናይታ ሃገር ጻንሖትካ እትጥቀመሉን መምለሲ ቲኬት እትቖርጸሉን ገንዘብ እንተሒዝካ፣ ከይወዓልካ ከይሓደርካ ን60 መዓልታት ከጽንሓካ ዝኽእል ቪዛ ክትረክብ ትኽእል። ናይተን ዝተረፋ ሃገራት ኣፍሪቃን ኤውሮጳን ከምኡ እውን ናይ መብዛሕትአን ሃገራት ኤሽያን ኣሜሪካን ፓስፖርት እንተለካ ግን ናብ ማውሪሽየስ ንምብጻሕ ቪዛ ኣየድልየካን እዩ። ኣቐዲምና ክንሪኦ ዝጸናሕና ናብታ ሃገር እትኣትወሉ መንገድታት እዩ። ኣብ ማውሪሽየስ ቀዋሚ መንበሪ ፍቓድ ንምርካብ ወይ ድማ ናብታ ሃገር ብምምራሕ ቀዋሚ ስራሕ ሒዝኩም ክትነብሩ ምስ እትደልዩ ግን ገለ ኣገደስቲ ሓበሬታታት ከነካፍለኩም። ገንዘብ እንተ ደኣ ሃልዩካ ከም ኢንቨስተር ወይ ድማ ኣውፋሪ ኮይንካ ክትመጽእ ትኽእል ኢኻ። መንበሪ ፍቓድ ንምርካብ እዚ ሜላ እዚ ቀሊልን ተመራጽን እዩ። ኣስታት 375,000 ዶላር ዝውድእ መንበሪ ገዛ ኣብ ማውሪሽየስ ክትገዝእ እንተኽኢልካ ንነዊሕ ግዜ ከጽንሓካ ዝኽእል መንበሪ ፍቓድ ክትሕዝ ትኽእል። እዚ እንተዘይተኻኢሉ ድማ ኣብ ማውሪሽየስ ኣብ ስራሕ ምስ ዝርከብ ወይ ድማ ኣብ ዝኾነ ሓድሽ ናይ ቢዝነስ ትካል ከባቢ 50,000 ዶላር ከተወፍር ትኽእል። እዞም ክልተ ኣማራጺታት ክሳብ 10 ዓመታት ዝጸንሕ ናይ ኢንቨስትመንት መንበሪ ፍቓድ ክትረክብ ስለ ዝሕግዙኻ ስድራ ቤትካ እውን ናብታ ሃገር ከተምጽእ ትኽእል። ዕድሜኻ ልዕሊ 50 ዓመት እንተኾይኑን ካብዚ ክጥቀስ ዝጸንሐ መጠን ገንዘብ ብዝውሕድ መጠን ኣብ ሃገረ ማውሪሽየስ ጥሮታ ክትወጽእ ምስ እትደሊ ድማ ናይ ጥሮተኛ መንበሪ ፍቓድ ንኽወሃበካ ከተመልክት ትኽእል። ኣብ ማውሪሽየስ ብስምካ ኣብ ዝተኸፍተ ናይ ባንክ ኣካውንት 40,000 ዶላር ምቕማጥ ወይ ድማ ወርሓዊ 1,500 ዶላር ቀዋሚ ኣታዊ ከም ዘለካ ምምስካር ናይ ጥሮተኛ መንበሪ ፍቓድ ንምርካብ ግድን ክማልኡ ዘለዎም ቅጥዕታት እዮም። ብስራሕ ምኽንያት ናብ ማውሪሽየስ ክመጹ ዝደልዩ ሰባት ቅድሚ ካብ ሃገሮም ምብጋሶም ስራሕ ከም ዝረኸቡ ዘረጋግጽ ናይ ስራሕ ወረቐት ክሕዙ ይግባእ። እቲ ስራሕ ድማ ናይ መድሕን ህይወት ወይ ኢንሹራንስ ክፍሊት ከየእተኻ ብውሕዱ ወርሓዊ 600 ዩሮ ደሞዝ እትረኽበሉ ክኸውን ይግባእ። ኣብ ማውሪሽየስ እንዳነበሩ ናይ ኦንላይን ስራሓት ክሰርሑ ዝደልዩ ወይ ድማ ምስ ማሕበራዊ ሚድያ ዝተኣሳሰር ምንጪ ኣታዊ ዘለዎም ሰባት እውን ብቕልል ዝበለ መንገዲ ቪዛ እታ ሃገር ክረኽቡ ይኽእሉ እዮም። ንኣብነት ኣብ ናይ ዩትዩብ ስራሓት ትነጥፍ እንተኾይንካን ወርሓዊ ድማ ልዕሊ 1,500 ዶላር ኣታዊ እንተሃልዩካን ሃገረ ማውሪሽየስ ዓመታዊ ዝሕደስ ዲጂታል ኖማድ ዝበሃል ቪዛ ክትህበካ ትኽእል። ዲጂታል ኖማድ ቪዛ ኣታዊታቶም ኣብ ማሕበራዊ ሚድያን ኦንላይንን ንዝምርኮስ ወጻእተኛታት ዝወሃብ ቪዛ ኮይኑ፣ ብዙሓት ሃገራት ዝጥቀማሉ ወጻእተኛታት ኣታዊታቶም ካብታ ሃገር ወጻኢ ኣብ ዘሎ ዕድላት ጥራይ ብምግባር ኣብታ ሃገር ኣብ ዝኾነ ይኹን ስራሕ ከይዋፈሩ ብምኽልካል ናይ ወጻኢ ሸርፊ ንምርካብ ንብዙሓት ሃገራት ኣቃሊልካ ዘይረአ ሓገዝ ዝፈጥረለን እዩ። ኣብ ማውሪሽየስ ቀዋሚ መንበሪ ፍቓድ ዘለዎ ኣባል ስድራ ቤት ወይ ዘመድ ወይ ድማ ኣብታ ሃገር ኣብ ዝርከባ ዩኒቨርሲቲታት ተማሂርካ ኣብታ ሃገር ቆጺራ ተስርሓካ ትካል እንተረኺብካ፣ እታ ሃገር ን3 ዓመታት ዝጸንሕ ቪዛ ክትህበካ ትኽእል። ካብዞም ክንጠቕሶም ዝጸናሕና ዕድላት ወይ ኣማራጺታት ንገሊኦም ተጠቂምካ ኣብታ ሃገር ቀዋሚ መንበሪ ፍቓድ ክትረክብ እንተኽኢልካ፣ ኣብታ ሃገር ከተሕልፎ ትኽእል ህይወት እንታይ ክመስል ከም ዝኽእል ብሕጽር ዝበለ ክንድህስሶ። ብመሰረት ሂዩማን ዴቨሎፕመንት ኢንደክስ ወይ ድማ ሃገራት ኣብ ዓውድታት ጥዕና፣ ትምህርትን ደረጃ ናብራ ህዝብን ዘመዝግብኦ ዓወታት መዚኑ ካብ ባዶ ክሳብ ሓደ ደረጃ ዝህብ መዐቀኒ፣ ሃገረ ማውሪሽየስ ንዝሓለፉ ኣርባዕተ ዓመታት ቀዳማይ ደረጃ ሒዛ ብምጽናሕ፣ ኣብ ዓመተ 2025 ብኸምኣ ንእሽተይ ሃገር ሴሸልስ ተበሊጻን ንሃገራት ኣልጀርያ፣ ግብጽን ቱኒዝያን ኣኸቲላ ኣብ ካልኣይ ደረጃ ዝተሰርዐት ሃገር እያ። ንዜጋታታን መንበሪ ፍቓድ ረኺቦም ኣብታ ሃገር ንዝነብሩ ዜጋታትን ድማ ነፃ ኣገልግሎት ሕክምና እትቕርብ ሃገር እያ። ማውሪሽስ ኣገልግሎት ሕክምና ዝህቡ ንቑጣታት ሕክምናን ኣብ ሰለስተ ደረጃታት ዝኽፈሉ መንግስታውያን ሆስፒታላትን ድማ ኣለዋ። ሆስፒታላታ ድማ ናይ ከባቢ፣ ናይ ዞባ ከምኡውን ስፔሻላይዝድ ሆስፒታል ተባሂሎም ይኽፈሉ። ኣዝዩ ልዑል ኣታዊ ዘለዎም ዜጋታት ድማ ብውልቂ መድሕን ህይወት ብምእታው ካብ ናይ ግሊ ማእከላት ሕክምና ኣገልግሎት ክረኽቡ ይኽእሉ። ናይ ስራሕ ቪዛ ረኺቦም ናብታ ሃገር ዝኣትዉ ካብ ዝተፈላለየ ክፋል ዓለም ዝመፁ ሰራሕተኛታት ድማ ብመንገዲ ኣስራሕቶም መድሕን ህይወት ክኣትዉ ይኽእሉ። ኣብ ሃገረ ማውሪሽስ ልክዕ ከም ኣገልግሎት ጥዕና፣ ኣገልግሎት ትምህርቲ እውን ንዜጋታትን ኣብታ ሃገር ሕጋዊ መንበሪ ፍቓድ ንዘለዎም ዜጋታትን ብነፃ እዩ ዝወሃብ። ኣብ ዩኒቨርሲታት ማውሪሽስ ተማሂርካ እትረኽቦ ዲግሪ ብኸም እንግሊዝ፣ ፈረንሳን ኣውስትራልያን ዝኣመሰላ ሃገራት ኣፍልጦ ዝወሃቦ ብምዃኑ ካብ 45 ዝተፈላለያ ሃገራት ዝመፁ ተምሃሮ ትምህርቶም ንምክትታል ናብ ሃገረ ማውሪሽስ ይውሕዙ። በዚ ምኽንያት ድማ ማውሪሽስ ብተምሃሮ ኣብቲ ከባቢ ዝርከባ ሃገራት ከም ቀንዲ ማእከል ፍልጠት እያ ትርአ። እታ ሃገር ናይ እንግሊዝ ካሪክለም ወይ ድማ ስርዓተ ትምህርቲ እያ ትኽተል። ብስርዓት ትምህርቲ ማውሪሽስ ዝሓለፉ ተምሃሮ ድማ ነቲ ናብቲ ኣብ ሃገረ እንግሊዝ ዝርከብ ከም ኣይዛክ ኒውተን፣ ቻርልስ ዳርዊን ከምኡውን ኣቦ ሞደርን ኮምፒተር ሳይንስ ዝኾነ ኣላን ቱሪን ዝኣመሰሉ ሊቃት ዓለምና ዝተምሃሩሉ ካምብሪጅ ዩኒቨርሲቲ ዘእቱ ፈተና ብቐሊሉ ክሓልፍዎ ከም ዝኽእሉ እዩ ዝንገር። እዛ ክንዲ ዕማኾ ኢድ እትኸውን ግን ከኣ ዕውቲ ሃገር ኣርባዕተ መንግስታውያን፣ ኣርባዕተ ናይ ግሊ ዩኒቨርሲታት ሓዊስካ ካልኦት ሓሙሽተ ዝተፈላለየ ሞያታት ዘስተምህራ መንግስታውያን ኮሌጃት ኣለዋ። ቋንቋታት እንግሊዝኛን ፈረንስኛን ድማ ትምህርቲ ዝወሃበለን ቋንቋታት እዮም። እዚ ጥራይ ዘይኮነ ግን ማውሪሽስ ብሉጽን ስሉጥን ኣገልግሎት መጓዓዝያ ዘለዋ ሃገር እውን እያ። ተምሃሮ፣ ጥሮተኛታትን ስንኩላንን ከኣ ናይ ባቡር፣ ባስን ካልኦት ኣገልግሎታት መጓዓዝያን ብነፃ ክጥቀሙ ይኽእሉ። ማውሪሽስ ማእከል ፋይናንስ ኣፍሪቃ እያ። ከምቲ መብዛሕትአን ንኣሽቱ ሃገራት ዓለምና ዝገብርኦ፣ ማውሪሽስ እውን ተጠቃሚት ናይ ኣገልግሎት ፋይናንስ ዓለምና ዝገብራ ዘመናውን ተወዳዳርን ስርዓተ ፋይናንስ ዘርጊሓ ፍርኡ ክትሓፍስ ካብ እትጅምር ውሑድ ዘይኮነ ግዜ ኣቑፂራ ዘላ ሃገር እያ። ጽላት ፋይናንስ ድማ ኣብ ጠቕላላ ዓመታዊ እቶት እታ ሃገር ናይ 14% ኣበርክቶ ዘለዎ እዩ። ኣብዛ ንእሽተይ ደሴት ጥራይ 12,600 ዓለም ለኻውያን ቢዝነሳት፣ 18 ዓለም ለኻውያን ባንክታት፣ 972 ናይ ፈንድ፣ 193 ናይ ምሕደራ ሃብቲ ትካላት ድማ ይርከባ። ብዓለም ደረጃ ተፈላጥነት ካብ ዘለዎም ባንክታት ድማ መደበሩ ኣብ እንግሊዝ ዝኾነ ባንክ HSBC፣ ኣብ ኣፍሪቃ ብዕቤቶም ኣብ ቅድሚት ደረጃ ዝስርዑ ስታንዳርድ ከምኡውን ኣብ ሳም ባንክ፣ ኤሽያ ዝመደበሮም ባንክ ኦፍ ቻይና፣ ባንክ ኦፍ ኢንድያን ባንክ ኦፍ ባሮዳን ገለ ክጥቀሱ ዝኽእሉ እዮም። ናይ ኣስታት 630 ቢልዮን ዶላር ሃብቲ ዘንቀሳቕሳ ናይ ምሕደራ ሃብቲ ትካላት ድማ ኣብታ ሃገር ይርከባ። ኣብ መእተዊ መደብና ሃገረ ማውሪሽስ ብስፍሓት መሬትን ብዝሒ ህዝብን ኣዝያ ንእሽተይ ሃገር ምዃና ሓቢርናኩም ነርና። እሞ እዘን 12,600 ዝበጽሓ ንግዳውያን ትካላት ደኣ ኣብዛ ንእሽተይ ሃገር እንታይ እየን ዝሰርሓ ዝብል ሕቶ ናብ ኣእምሮኹም ከም ዝተመላለሰ ኣይሰሓትናዮን። የግዳስ እቲ ምኽንያት ዝተሓላለኸ እዩ። እቲ ቀሊል መልሲ ግን ካብ ግብሪ ንምህዳም ተባሂሉ እዩ። ከም ዝፍለጥ ቀንዲ ምንጪ ኣታዊ ሃገራትን መንግስታትን ዓለምና ካብ ግብሪ እዩ ዝርከብ። ኣብ ዝበዝሓ ሃገራት ብፍላይ ድማ ኣብ ዝማዕበላ ሃገራት መንግስቲ ንዜጋታት ብህይወት ናይ ምንባር፣ ሰብኣውን ዲሞክራስያውን መሰላት ናይ ምውሓስ፣ ልዕልና ሕጊ ናይ ምርግጋጽን ኢኮኖሚያዊ ርጉእነት ናይ ምፍጣርን፣ ዜጋታት ድማ ነቲ ብሰላም ወፂኦም ብሰላም ክኣትዉ ዝሕልዎም መንግስቲ ግብሪ ናይ ምኽፋል ግዴታ ኣለዎም። እቲ ጸገም ግን ኣብ ዝኾነ ክፋል ዓለምና ካብ ዓቕሙ ንላዕሊ ተሓሊቡ ካብ ዘምጽኦ ገንዘብ ብስሩዕ ግብሪ ዝኸፍልን ኩሉ ኣታዊታቱ ኣብ ትሕቲ ቁጽጽር መንግስቲ ዝኾነን እቲ ትሑት መጠን ኣታዊ ዘለዎ ዜጋ እዩ። ንሃብታማት ዓለምና ሓደ ዘመሳስሎም ነገር ኣሎ። ንሱ ድማ ግብሪ ምኽፋል ኣይፈትዉን እዮም። ግብሪ ንዘይምኽፋል ድማ ብዙሕ ሜላታት እዮም ዝጥቀሙ። ሓደ ካብቶም ሜላታት ናብ ከም ማውሪሽስ ዝኣመሰላ ነቲ ክፍተት ንምጥቃም ዝጥዕም ምቹእ ፋይናንስያዊ ስርዓት ናብ ዝዘርግሓ ሃገራት ምኻድ እዩ። ማውሪሽየስ ናይ ቀዋሚ ንብረት፣ ናይ ውርሻ ንብረትን ዲቪደንድ ዊዝሆልድ ግብርን ዘይክፈላ ሃገር እያ። ካብቲ ዓለም ለኻውያን ትካላት መደበራተን ኣብታ ሃገር ገይረን ዝረኽብኦ መኽሰብ ድማ ካብ 3 ሚእታዊት ንላዕሊ ግብሪ ኣይተኽፍለንን እያ። ብዘይካዚ ምስ 46 ዓበይቲ ሃገራት ዓለምና ተደራቢ ግብሪ ንምውጋድ ስምምዕ ክትፍጽም ክኢላ እያ። እዚ ማለት ከኣ መደበሩ ኣብ ማውሪሽየስ ብምግባር ኣብዘን ዓበይቲ ሃገራት ዓለምና ዝግበር ወፍሪ ተደራቢ ግብሪ ኣይሕተትን እዩ ማለት እዩ። እቲ ዘን ዓበይቲ ዓለም ለኻውያን ትካላት ኣብ ማውሪሽየስ ዝገብርኦ ወፍሪ ድማ ብ29 ዓለም ለኻውያን ስምምዓት ውሕስነት ዝረክብ እዩ። እዚ ድማ ናይ ልዕሊ 830 ቢልዮን ዶላር ናይ ደገ ቀጥታዊ ወፍሪ ናብታ ሃገር ክኣቱ መንገዲ ፈጢሩ። እዚ ቁጽሪ ዓመታዊ ብልዑል መጠን ዝውስኽ ዘሎ ድማ እዩ። ናይታ ሃገር ስፍሓትን ቁጽሪ ህዝብን ምስ መጠን ቁጠባኣ ምስ እነነጻጽሮ ድማ ኣዝዩ ልዑል ቁጽሪ እዩ። ጽላት ፋይናንስ ጥራይ 12,000 ልዑል ክእለት ዝሓቱ ናይ ስራሕ ዕድላት ናብታ ሃገር ከም ዝመጹ ገይሩ እዩ። ቁጠባ መብዛሕትአን ሃገራት ዓለም ድሕሪ ለበዳ ኮቪድ ክበራበር ኣብ ዝተጸገመሉ፣ ቁጠባ ሃገረ ማውሪሽየስ ግን ኣብ 2022 ዓመተ ምህረት ናይ 8.5 ሚእታዊት፣ ኣብ 2023 ዓመተ ምህረት ድማ ናይ 5.9 ሚእታዊት ዕቤት ከመዝግብ እዩ ተራእዩ። ንእሽተይ ደሴት ማውሪሽየስ ነዘን ኩለን ዓለም ለኻውያን ናይ ፋይናንስ ትካላት ክትሓቑፈን ምኽኣላ ጥራይ ብመንግስታዊ ምምሕዳር፣ ብምሁር ዓቕሚ ሰብ፣ ብቴክኖሎጂያዊ ዓቕሚ ነዊሕ ንቕድሚት ሰጒማ ከም ዘላ ዘመላኽት እዩ። እዛ ሃገር ምስ ዓበይትን ብልጹጋትን ሃገራት ዓለም ዘወዳድራ ኣቃውማን ልዕልና ሕግን ዘለዋ ሃገር እውን እያ። ክልተ ዓበይቲ መንግስታውያን ተቖጻጸርቲ ትካላት ከተቐውም እውን ክኢላ እያ። ባንክ ኦፍ ሞሪሸስ ናይ ባንክ ኣገልግሎት ንምሃብ ናብታ ሃገር ንዝኣትዋ ዓለም ለኻውያን ባንክታት ሓዊስካ ሃገራውያን ስርዓታት ገንዘብን ክፍሊትን ይቆጻጸር። ኣገልግሎት ኮሚሽን ፋይናንስ ድማ ንከም ኢንሹራንስን ጥሮታን ዝኣመሰሉ ካብ ባንክ ወጻኢ ዘለዉ ፋይናንስያውያን ኣገልግሎታት ይቆጻጸር። ማውሪሽየስ ኣብ ግዜ ጥንቲ ሓረስቶት ዝበዝሕዋ ሃገር እያ ነይራ። ኣብዚ ግዜ እዚ ግን ካብ ናይ ሕርሻ ተመርኳስነት ተኣልያ መሰረት ቁጠባኣ ኣብ ቱሪዝም፣ ፋይናንስን ኣፍረይቲ ዓውድታትን እያ ገይራ ዘላ። 75 ሚእታዊት ካብቲ ዜጋታታ ንመግቢ ዝጥቀሙሎም ፍርያታት ካብ ወጻኢ ሃገራት እያ ተእትዎ። መጠን ብዝሒ ብሕርሻ ዝናበሩ ዜጋታታ 5 ሚእታዊት ጥራይ ኮይኑ፣ ጽላት ሕርሻ ድማ ኣብ ቁጠባ እታ ሃገር ናይ ትሕቲ 4 ሚእታዊት ኣበርክቶ ጥራይ እዩ ዘለዎ። ቃንጫ ሽኮር፣ ኣሕምልቲ፣ ዕምበባታትን ምርባሕ ከብትን ድማ ብመጠኑ ተፍሪ። እቲ ዘለዋ ኣዝዩ ንእሽተይ ስፍሓት መሬት እኹል ናይ ሕርሻ መሬት ከይህልዋ ስለ ዝገበረን ንዜጋታታ ኣብ ካልኦት ዓውድታት ክዋፈሩ ስለ ዘገደዶምን ንሕርሻዊ ንጥፈታታ ኣብ ካልኦት ሃገራት ኣፍሪቃ መሬት ብምክራይ ከተከናውኖ ጀሚራ ዘላ ሃገር እውን እያ። ንኣብነት ካብ ሃገረ ሞዛምቢክ ኣስታት 23,500 ሄክታር ስፍሓት ዘለዎ መሬት ተኻርያ ዕፉንን ድንሽን ተፍሪ። መደብና ቅድሚ ምዝዛምና ገለ ፍሉያት ሓቅታት እዛ ሃገር ክንነግረኩም። ዶዶ እትበሃል ዑፍ ሃገራዊ ምልክት ማውሪሸስ እያ። ኣብዚ ግዜ እዚ ኣብ ምድርና ዘየላ ዝጸነተት ዑፍ ድማ እያ። እዛ ኣብ ደሴት ማውሪሸስ ጥራይ ትርከብ ዝነበረት ዑፍ ካብ እትጸንት ኣስታት 300 ዓመታት ኣቑጺራ ኣላ። ማውሪሸሳውያን ድማ ነዛ ናቶም ጥራይ ዝነበረትን ካብ እትጸንት 300 ዓመታት ኣቑጺራ ዘላን ዶዶ ንምዝካር እዮም ሃገራዊ ምልክቶም ገይሮማ። ኣብ ማውሪሸስ ካብ ዝርከቡ መስሕብ በጻሕቲ ዝኾኑ ቦታታት እዚ ትርእይዎ ዘለኹም ቦታ ሓደ እዩ። ኣብዚ ብእሳተ ጎመራ ዝተፈጠረ ቅርጺ መሬት ሸውዓተ ዓይነት ዝተፈላለዩ ሕብርታት ዘለዎ ሓመድ ክትዕዘብ ትኽእል። እዚ ድማ ኣብ ዝኾነ ክፋል ዓለምና ተራእዩ ዘይፈልጥ እዩ። ማውሪሸስ ወግዓዊ ሃገራዊ ቋንቋ ካብ ዘይብለን ሃገራት ዓለምና ሓንቲ እያ። ቋንቋታት እንግሊዝኛ፣ ፈረንስኛን ካልኦት ዝተፈላለዩ ቋንቋታትን ዝዝረበላ ሃገር ዋላ ደኣ ትኹን እምበር፣ ክሳብ ሎሚ ግን ብወግዒ ዝተፈልጠ ሃገራዊ ቋንቋ የብላን። እምበኣርከስ ክቡራት ተዓዘብትና፣ ንሎሚ ዘዳለናዮ ንሃገረ ማውሪሸስ ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሼር፣ ላይክ፣ ሳብስክራይብ ብምባል ደግፉና እንዳበልና ንፍለየኩም። ሰላም ቅነ።